ናብ ሃገሮም ሓዋላ ንዝልእኹ ሰባት ዝወፀ ሓበሬታ፣ ኣብ መወዳእታ ናይ ሰሙን እዚ ኣብ ብዙሓት ከተማታት ክካየድ ተዳልዩ ዘሎ ዓቢ ተቃውሞ ዝምልከትን ናብ ዓዱ ክሰዶ ዝጸንሐ ገንዘብ ተወሲኾ ገበነኛ ተባሂሉ ካብቲ ሃገር ከም ዝተሰጎገ ዝብሉን ካልእ ሕጽር ሕጽር ዝበሉ ሓበሬታታትን ክንርኢ ኢና። ክሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ጌርኩም ጀምሩ፣ ዋላ ከይትረስዑ። Let's go። ናይ መጀመርያ ሓበሬታ ዜና ሓዘን እዩ። ዜና ዕረፍቲ ንእስቲ ስነ ጥበባዊት ዲያና መሓሪ ሪምና ጌና ኣብ ሸዊት ዕድሚኣ ዓሪፋ ኣላ። ሓንቲ ካብተን ኣባላት ተኸታታሊት ሲቲኮም መዋዕልቲ ብምዃን እትዓዪ ዝጸንሐት ንእስቲ ስነ ጥበበኛ ዲያና መሓሪ ሪምና ኣብ መበል 24 ዕድሚኣ ቅድሚ ትማሊ ዕለት 10 ሰነ 2025 ኣብ ኣጋ ወጋሕታ ኣብ መወከሲ ሕክምና ኦረታ ዓሪፋ ኣላ። መንእሰይ ዲያና ትማሊ ዕለት 11 ሰነ 2025 ልክዕ ሰዓት 4 ድሕሪ ቀትሪ ኣብ መቓብር ሓርበኛታት ስነ ስርዓት ቀብሪ ተፈጺሙ ኣሎ። ሃንደበታዊ ዕረፍቲ ዲያና ንኹሉ ወገን ዘሰንበደ ኮይኑ፣ ንስድራ ቤት መዋትን ንስድራ ቤት ስነ ጥበብ ኤርትራን ጽንዓት ይሃብ ክብል ይደሊ። ዝምስክረልካ ዘሎ እዮም ዝብሉኒ ዘለዉ። ክትጎይ እንተኾንካ ግድን ድዩ ዳንጋኻ ምሳኻ ክህሉ ዘለዎ? ኖ፣ ኖ፣ ተምልኾ እምበር፣ ካብ ብርክኻ ንላዕሊ ኢኻ ሒዝካ ትኸይድ። ዕርዶ እሞ ዘይልዕሊ ብርክኻን ትሕቲ ብርክኻን ሓደ እዩ። ዋላ ነቲ ሰለፍካ ዳንጋኻ ኢኻ ሒዝካ መጺኻ ኣምልቆ ክብሉኻ እዮም። ባእ። ትወዳደር ከለኻ ኸኣ መዋዕልቲ ተኣኪብና ክንመጸካ ኢና ተባሂልና ኣለና። ሆ ክንብል ኢና። ዋላ ኣይትምጹ። ኣነ ኣብ ናተይ ዳንጋን ብቕዓተይን እምበር ኣብ ናትኩም ሆ ኣይኣምንን እየ። ዋእ፣ እዚ ሰብ እንድዩ ኸኣ ምግዛእ ገዲፍዎ። ንስኹም ኢኹም ምሻ ገዲፍኩም። ዎ፣ ንስኻ ከተጸልለኒ ኢኻ። ናብ ካልእ ሓበሬታ፣ ኣብ ቀይሕ ባሕሪ ዝስራሕ ዘሎ ድልድል ዝምልከት ኢና ክንርኢ። ግብጺ ምስ ስዑዲ ዓረብ ኣብ ቀይሕ ባሕሪ 32 ኪሎ ሜተር ዝንውሓቱ ድልድል ንምስራሕ ከም ዝተዳለዋ እዩ ተገሊጹ ዘሎ። እዚ ግብጺ ምስ ስዑዲ ዓረብ ኣብ ቀይሕ ባሕሪ ንክልቲኤን ሃገራት ዘራኽብ ኮይኑ፣ ከምኡ እውን ሃገራት ኤስያ ምስ ኣፍሪቃ እውን ዘራኽብ ድልድል እዩ ማለት እዩ። ስለዚ እዚ ዝነውሐ ወይ ኣዝዩ ነዊሕ ተባሂሉ ዘሎ ድልድል 32 ኪሎ ሜተር ድልድል ኦረዲ ኣብ ምድላው ከም ዘሎ እዩ ተነጊሩ ዘሎ። 4 ቢልዮን ከውፅእ ከም ዝኽእል እውን ተገሚቱ ዘሎ። 4 ቢልዮን ዶላር ዘውፅእ ወይ ከዓ ባጀት ዘድሊ ከም ዝኾነ እዩ ተነጊሩ ዘሎ። ሽም ናይዚ ድልድል ከዓኒ ናይ ሙሴ ድልድል ተባሂሉ ኣሎ። ስለዚ ብዛዕባ እዚ ኣብ ቀይሕ ባሕሪ ሰንጢቑ ዝሓልፍ ወይ ከዓ ንክልተ ኣህጉራት እውን ዘራኽብ ድልድል እንታይ ርእይቶ ኣለኩም? ናብ ካልእ ሓበሬታ፣ ኣብዚ መወዳእታ ናይ ሰሙን እዚ ዝካየድ ዝዓበየ ሰላማዊ ሰልፊ፣ ዝዓበየ ተቃውሞ ዝምልከት ኢና ክንርኢ። No Kings Day ዝበሃል ኣብ ኣሜሪካ ዓቢ ሰላማዊ ሰልፊ ክካየድ እዩ። እዚ ሰላማዊ ሰልፊ ናይ ሰሙን እዚ ወይ ኣብ መወዳእታ ናይ ሰሙን እዚ ዝካየድ ኮይኑ፣ ኣብ ዝተፈላለዩ ከተማታት ኣሜሪካ ከም ዝካየድ እዩ ኣዳለውቱ ኣፍሊጦም ዘለዉ። እዚ ተቃውሞ ዝካየደሉ ብዕለት 14 ጁን ዝዳሎ ወተሃደራዊ ምርኢት ብምልካት ምዃኑ እዩ ተገሊጹ ዘሎ። ቀዳም ናይ ኣሜሪካ ሰንደቕ ዕላማ እዩ። በዚ ከዓኒ ወተሃደራዊ ምርኢት ክካየድ እዩ ወይ ከዓ ወተሃደራዊ ምርኢት ኣሎ ማለት እዩ ኣብ ኣሜሪካ። ብጀካ እዚ ከዓኒ ናይ ትራምፕ ዕለተ ልደቱ እዩ ኣብዚ መዓልቲ እዚ ማለት እዩ። በዚ ምኽንያት እዚ ከዓኒ እቶም ኣዳለውቱ ዕለተ ልደቱ ብወተሃደራዊ ምርኢት ከኽብር ብዝብል No Kings Day ብዝብል ኣንጻር ትራምፕ ዝኸይድ ተቃውሞ ወይ ከዓ ሰላማዊ ሰልፊ ክገብሩ ምዃኖም እዮም ኣዊጆም ዘለዉ። ብተወሳኺ ኣዳለውቱ ከም ዝገለጽዎ እዚ ተቃውሞ እዚ ኣብ ዝተፈላለዩ ከተማታት ኣሜሪካ ዝካየድ እኳ እንተኾነ ወተሃደራዊ ምርኢት ዝካየደላ ዋሽንግተን ግን ከም ዘይካየድ ኣፍሊጦም ኣለዉ። እዚ ተቃውሞ ዝካየደሉ ቦታታት ኣሪዞና፣ ኒውዮርክ፣ ፊላደልፊያ፣ ሲያትል፣ ቺካጎ፣ ሂውስተን፣ ኣትላንታን ዝኣመሰላ ክካየድ እዩ ክሳብ ዝሕጂ እዋን ወፂኡ ዘሎ ማለት እዩ። በዚ መልኪቱ ዶናልድ ትራምፕ ኣብ ናቱ ማሕበራዊ መራኸቢታት ትሩዝ ዝዘርግሖ ጽሑፍ ናብዚ ሰላማዊ ሰልፊ ዝመፁ ወይ ከዓ ናብዚ ተቃውሞ ዝመፁ ሰባት ምስ ሓደ ዓብዪ ወተሃደራዊ ሓይሊ ግጭት ክፈጥሩ ከም ዝኽእሉ፣ እዚ ከዓኒ ምስ ሃገሮም ዘለዎም ጽልኢ ዘርኢ እዩ ብምባል ገሊጽዎ ዘሎ። ናብ ካልእ ሓበሬታ ካብ ኣሜሪካ ከይወፅና ከለና ሓድሽ ናይ ሓዋላ ኣዋጅ ዝምልከት እዩ። ካብ ኣሜሪካ ናብ ዝተፈላለዩ ሃገራት ገንዘብ እትሕውሉ ወይ ገንዘብ እትልእኹ ንዓኹም ኣገዳሲ እዩ። እዚ ነቶም ትልእኹ ከምኡውን ዝለኣኸኩም እንድሕር ኮይኑ እዚ ሓበሬታ እዚ ኣገዳሲ እዩ። እዚ ሓበሬታ ናይ ጀርመን ማዕከን ዜና DW ትማሊ ዝዘርግሖ ኮይኑ ናይ ኣሜሪካ ዜግነት ዘይኮኑ ሰባት ናብ ሃገሮም ሓዋላ ምስ ዝልእኹ 3.5% ታክስ ክኸፍሉ ዝወፀ ሓድሽ ኣዋጅ እዩ። እዚ ሓድሽ ኣዋጅ ከዓኒ ንተወሳኺ ወፃኢታት ዝድርኽ ኣተሓሳሳቢ ምዃኑን እዩ DW ትማሊ ገሊጹ ዘሎ። እዚ ብትራምፕ ዝወፀ ሕጊ ብናይ ኣሜሪካ ናይ ህዝቢ ተወከልቲ እውን ዝጸደቐ ኮይኑ Big Beautiful ዝብል ሽም እዮም እውን ሂቦሞ ዘለዉ እዚ ሓድሽ ሕጊ ማለት እዩ። ስለዚ ናብ ኤርትራ ይኹን ናብ ካልእ ዝተፈላለዩ ሃገራት ኢቭን ኣፍሪቃ እውን ይኹን ማለት እዩ እትልእኽዎ ገንዘብ 3.5% ተወሳኺ ናይ ትሰድዎ ዘለኹም ማለት እዩ። 3.5% ናይ ትሰድዎ ዘለኹም ተወሳኺ ገንዘብ ክትከፍሉ ክትግደዱ ኢኹም ማለት እዩ። እዚ ከዓ መቐፀልታ ናይቲ ትራምፕ ኣብ እዋኑ ንነሻዕ ዘውፅኦ ዘሎ ሓድሽ ኣዋጃት ብፍላይ ብዛዕባ ታክስ ናብ ሃገሩ ንዝኣትዉ ንብረት፣ እዚ እውን ከም ትሪእዎ ዘለኹም ካብ ሃገሩ ንዝወፁ ገንዘብ እውን ተወሳኺ 3.5% ታክስ ገይሩሉ ኣሎ ማለት እዩ። ኣብ ካልእ ሓበሬታ ካብ ኣሜሪካ ከይወፅና ከለና ብዛዕባ እዚ ትሪእዎ ዘለኹም ካቢ ዝምልከት እዩ። ካቢ ዘይፈልጥ የለን። ኣብ ቲክቶክ ዝበዝሐ ፎሎወር ዘለዎ፣ ካብቶም ከይተዛረቡ ዘስሕቑ እውን እዩ። ቲክቶክ ካብ ዝጅምር ኣብቲ መጀመርያ ዝነበረሉ ብብዝሒ ቪው ዝረኣየሉ ዝነበረ፣ ብብዝሒ ተኸታተልቲ ዝረኸበ ኣብቲ መጀመርያ እውን እዩ። ኣብዚ ሕጂ እዋን እውን እቲ ዝበዝሐ ፎሎወርስ ዘለዎ ወይ ከዓ ተኸተልቲ ዘለዎ ናይ ቲክቶክ እዩ ማለት እዩ ካቢ። ከም ዝፍለጥ ካቢ ናይ ሴኔጋል ከምኡውን ናይ ጥልያን ዜግነት ዘለዎ እዩ። ብህፃንነቱ ምስ ስድርኡ እዩ ካብ ሴኔጋል ተሰዲዱ ናብ ጥልያን ኣትዩ ማለት እዩ። ኣብ ጥልያን ከዓ ንነዊሕ ዓመታት ይነብር ጸኒሑ ወይ ከዓ ዓብዩ ንበሎ ማለት እዩ። ስለዚ ኣብዚ ሕጂ እዋን ከዓ ወይ ኣብ ዝሓለፈ ውሑዳት ዓመታት ቲክቶክ ካብ ዝጅምር ወይ ከዓ ፌመስ ካብ ዝኸውን ማለት እዩ፣ ብዙሕ ፎሎወርስ ካብ ዝገብር ከዓኒ ንኣሜሪካ ብዝተፈላለዩ ናይ ስራሕ መንገዲ ክኣቱ ጸኒሑ ኣሎ ማለት እዩ። ብዙሕ ግዜ ናብ ኣሜሪካ ኣትዩ። ኣብዚ ሕጂ እዋን ከዓ ዳርጋ ጠቕሊሉ ብኣሜሪካ እዩ እውን ክነብር ጸኒሑ ማለት እዩ። ምኽንያቱ ብዙሕ ፕሮሞት ዝገብሮም ብዙሕ ብሓፈሻ ምስ ብዙሓት ትካላት ተሰማሚዑ፣ ኮንትራት ሒዙ ኣብ ኣሜሪካ እዩ ክነብር ጸኒሑ ብላስ ቬጋስ ማለት እዩ። ይኹን እምበር ኣብ ዝሓለፈ ውሑዳት መዓልታት ወይ ትራምፕ ካብ ዝመጽእ ዝጀመረ ምስጓግ ስደተኛ ዝብል ንካቢ ከም ዝጸለዎ እዩ ተነጊሩ ዘሎ። ብናይ ወርክ ቪዛ እዩ መጺኡ፣ ብናይ ስራሕ ቪዛ እዩ መጺኡ ነይሩ። ክሳብ እዚ ሕጂ እዋን ከዓኒ ብናይ ወርክ ቪዛ እዩ ክነብር ጸኒሑ ማለት እዩ። እንተኾነ ግን ካብቲ ተዋሂብዎ ዝጸንሐ ቪዛ ወይ ከዓ ናይ ግዜ ገደብ ኣሕሊፍዎ ብኣሜሪካ ኮፍ ኢሉ ምጽንሑ፣ ብጀካ እዚ እውን ናብ ጥልያን ከምኡውን ሴኔጋል ታክስ ዘይከፈለሉ ገንዘብ ክልእኽ ከም ዝጸንሐ ወይ ከዓ ታክስ ከይከፈለ ገንዘብ ክልእኽ ከም ዝጸንሐ እዩ ተኸሲሱ ጸኒሑ ማለት እዩ። ወይ ከዓ ምስቶም ናይ ገበነኛ ተባሂሎም ካብ ኣሜሪካ ዝስጎጉ ዘለዉ ሓደ ካብኣቶም ክኸውን ክኢሉ ኣሎ ማለት እዩ። ንዝሓለፈ ውሑዳት መዓልታት ብኣይስ ተኣሲሩ ብምጽናሕ ኣብዚ ሕጂ እዋን ካብ ኣሜሪካ ከም ዝተሰጎገ እዩ ተገሊጹ ዘሎ። ናብ ካልእ ሓበሬታ፣ ጅቡቲ ብዛዕባ ወደብ ምርካብ ንኢትዮጵያ ዝምልከት ዝሃበቶ መልሲ ዝምልከት ኢና ክንርኢ። ፕረዚደንት ጅቡቲ እስማዒል ዑመር ገለ ንህሉው ኩነታት ዝምድና ሃገሩ ምስ ኢትዮጵያ ከምኡውን ኢማራት ዓረብ ኣመልኪቱ ምስ ጆነ ኣፍሪቃ ዝተባህለ መጽሔት ኣብ ዘካየዶ ቃለ መሕተት፣ ኢትዮጵያ ልኡላውነት ጎረባብቲ ሃገራት ኣኽቢራ ብወደባት ዓሰብ፣ ጅቡቲ፣ በርበራ፣ መቓድሾን ክትጥቀም እንዳኸኣለት እንከላ፣ ብጉልባብ መስኮት ባሕሪ ጎበጣ ንምክያድ እትሕልኖ ዘላ ጸደፍደፍ ድሕሪ ምዃኑ፣ ጅቡቲ ክሬምያ ከም ዘይኮነት ንሰብ መዚ ኣዲስ ኣበባ ኣነጺርና ነጊርናዮም ኣለና ክብል መልሲ ሂቡ ኣሎ። እታ መጽሔት ኢትዮጵያ ንወደብ ታጅራ ንኽትጥቀመሉ እማመ ኣቕሪብኩም ነይርኩም፣ ኣብ ምንታይ በጺሑ ክብል ንፕረዚደንት ኣብ ዝሓተተትሉ እዋን፣ እወ ኢትዮጵያ ንሕና ክንቅበሎ ዘይንኽእል እማመ ተሓንጊጡ ዝመጸ ልኡኽ ሰዲዳትልና፣ ኣብ ክንዲ ንሓበራዊ ዕቤትን ምዕባለን ዝጠልብ ሲቪላዊ መዓላ ክሳብ ወተሃደራዊ መዓላ ዘገልግል ምድኳን ሓይሊ ባሕርን ዝኸይድ ክብል መሊሱ ኣሎ። ብተወሳኺ ፕረዚደንት ዑመር ገለ ንወፍርታት ሕቡራት ኢማራት ዓረብ ኣብ ቀርኒ ኣፍሪቃ ተሓቲቱ ኣብ ዝመለሰሉ፣ ኢማራት ነቲ ኮነ ኢሉ ክርምሰና ዝመጸ ኣብ ምህናጽ ወደባት ዝነጥፍ ኩባንያ DP ወርልድ እሺ ኢልና ኣብ ዘይምቕባልና ንሃገርናን ኣህጉር እዚ ዞባን ንምህዋኽ ኣበርቲዑ ይዓዩ ኣሎ ክብል እውን ወቒሱ ኣሎ። ስለዚ ጋይስ ንሎማዓንቲ ዝበልናዮም ሕጽር ሕጽር ዝበሉ ሓበሬታት ዝመስል ነይሩ። ክሳብ ዝቕጽል መደብ ሰላም።